ሰላም ዝኸበርኩም ተኸታተልቲ፣ ንሎሚ ድማ ከምቲ ናይ ኩሉ ግዜ ሓበሬታን መጠንቀቕታን ብዛዕባ ናይ ግሩፕ 5 ዝምልከት እየ ሒዘልኩም መፅእ ዘለኹ። እቲ ሓበሬታ ወይ መጠንቀቕታ ዝበልክዎ፣ እዚ ፕሮሰስ እዚ ብዙሓት ሰባት ብመሴንጀር ኣብ ኮመንት እውን ብዝተፈላለየ ተመሳሳሊ ሕቶታት ክትፅሕፉለይ ቀኒኹም። ንኩሉ በብሓደ ክምልስ ግዜ ስለ ዘይረኸብኩ እየ እዛ ቪድዮ ዘዳልዋ ዘለኹ ማለት እዩ። ናይ ሎሚ ሓበሬታ ወይ መጠንቀቕታይ ግን፣ ከምቲ ኩሉ ግዜ ዝገልጾ፣ እዚ ኣነ ቅድሚ ሕጂ ይኹን ሕጂ ዘመሓላልፎ ዘለኹ ናይ ግሩፕ 5 ዝኾነ ይኹን ኢንፎርሜሽን ፓብሊክ ኢንፎርሜሽን እዩ እምበር ናይ ሕጊ በዓል ሞያ ምኽሪ ኣይኮነን። እዚ ደጋጊመ ክሕብረኩም እየ ዝፈቱ። ምኽንያቱ ከም ዘስተብሃልክዎ ኣብቲ ኮመንት ወይ ኣብ መልእኽቲ ኣብ መሴጅ ትጽሕፉለይ ሰባት ፐርሰናል ዝኾነ ሕቶታት ትሓቱን ኢኹም። እዚ ሕቶታትኩም ግን ገለገሊኡ ኣብቲ ፓብሊክ ዌብሳይት ናቶም ዘሎ እንድሕር ኮይኑ ክምልሶ ይፍትን እየ ብዓቕመይ። ገለገሊኡ ግን ንናይ ሕጊ በዓል ሞያ ዝምልከት ሕቶታት ኮይኑ እየ ዝረኽቦ። ምኽንያቱ ናይ ግሊ ኬዝ እዩ። ገለ ካብቲ ሕቶታት፣ ናይ ካናዳ ፕሮሰስ ጀሚርና ኣለና እሞ እዚ ክንጅምር ንኽእል ዲና፣ ወይ ካልእ ናይ ኣሜሪካ ፕሮሰስ ኣለና፣ ንዑ ገዲፍና እዚ ክንጅምር ንኽእል ዲና? ካብኡ ሓሊፉ እውን፣ ኣብተን ዘይፍቀደለን ሃገራት ትቕመጡ ስደተኛታት ናብተን ዝፍቀደለን ዓድታት ክትከዱ ዝሓተትኩምኒ ሕቶታት እውን ኣሎ ማለት እዩ። ቀዳማይ ነገር ክንፈልጦ ዘለና እዚ ፕሮሰስ፣ ቅድሚ መስከረም 30 2023 ኣብ ወይ ቅድሚ መስከረም 30 ዝተመዝገቡ፣ ኣብ UNHCR ከም ስደተኛታት ዝተመዝገቡ እዩ ዝፍቀድ ማለት እዩ። ስለዚ ብድሕሪኡ እንድሕር ተመዝጊብና፣ ወላ ሕጂ እውን ዓዲ ንዝቐየሩ ኣይከውንን እዩ ማለት እዩ ኣብዚ ግዜ እዚ። ስለዚ ዝኾነ ይኹን ናይ ግሊ ውሳኔ፣ ከምዚ ዓቢ ውሳኔን ካልእን ክንውስን ቅድሚ ምሕሳብና፣ ንናይ ሕጊ በዓል ሞያ ከነማኽር፣ ብፍላይ ከዓ ናይ ኢሚግሬሽን ሎየራት ኣብ ጥቓና ዘለዉ ከነማኽር፣ ካብኡ ሓሊፉ እውን፣ ብቐጥታ ኢሜይል ብምጽሓፍ ናብ ናይ ወልካም ኮርፕ ኦርጋናይዘርስ ኢሜይል ብምጽሓፍ፣ ከምኡ እውን ኣብቲ ናይ ሄልፕ ሴሽንስ፣ ናይ ኣፕሊኬሽን ሄልፕ ሴሽን ዝብልዎ ብምእታው ናይ ግሊ ናይ ውልቂ ሕቶታትና ክንሓትት ርግጽ ዝኾነ መልሲ ካብኦም ረኺብና ከዓ፣ ክንውስን ከማኽረኩም መጽየ ማለት እዩ። ቅድሚ ሕጂ ዝሰራሕክዎ ብዙሕ ቪድዮታት ኣሎ። ምናልባት ዘይተኸታተልኩሞ ደጊምኩም ትሓቱኒ ሰባት ስለ ዘለኹም ኣብ ባዮ ኣብ ፕሮፋይለይ ናይ ዩቲዩብ ቻነለይ ኣላ፣ ብርሃን ዩቲዩብ እያ ትብል ናተይ ናይ ዩቲዩብ ቻነል። ኣብኣ ብምእታው ሓበሬታ ክትረኽቡ ትኽእሉ ኢኹም ማለት እዩ። ብዙሕ ዝሰራሕክዎ ሓፂር ሓፂር ቪድዮታት ኣሎ፣ ስቴፕ ባይ ስቴፕ። ልዕሊ ኩሉ ግን እዚ ፕሮሰስ ኣብ ዝሓለፈ ዓመት፣ ኣብቲ ንዘይትፈልጦም ስደተኛታት ተምፀሉ ክሳብ 5,000 ስደተኛታት ከእትዉ መደብ ገይሮም ነይሮም። ኣብዚ ዓመት እዚ ክንደይ ቁፅሪ እዩ፣ ክንደይ ክፀንሕ፣ ወላ ሓደ ዘውፅዎ ሓበሬታ የለን። ኩሉ ኣፕሊኬሽን ግን ይቕበሉ ኣለዉ። ዘመልከቱ ሰባት ኣለዉ። ሕጂ እውን ንገብሮ ሰባት ብዙሓት ኣለና። ብዙሓት እውን ወዲእና ሳሚት ዝበልና ሰባት ክንህሉ ንኽእል ኢና። ብሓፈሻ ግን ክሳዕ እቲ ፕሮሰስ ሰሊጥና፣ እቶም ዝደለናዮም ቤተሰብ ይኹኑ ንፈልጦም ስደተኛታት ክሳዕ ዝመፁ 100 ካብ 100 ክንተኣማመነሉ ኣይንኽእልን ኢና። ዝኾነ ይኹን ኬዝ፣ ወላ ናይ መርዓ እውን ሪጀክት ይበሃል እዩ። ብዙሕ ዓይነት ኬዝ፣ ክሳዕ ኣፕሩቭ ንበሃል፣ ሙሉእ ብሙሉእ ውሕስነት የብልናን። ሓንቲ ውሕስነት ጌርና ንጅምረላ ሕጋዊ ናይ ሓቂ ፕሮሰስ ምዃኑ ፈሊጥና ነፃ ከዓ ስለ ዝኾነ፣ ክንፍትን ማለት እዩ። እዚ ሓበሬታ ዘብሎ ዘለኹ፣ እንተኾነ ግን ከም ርግፅ ከም 100 ካብ 100፣ ምኽንያቱ ኣብቲ ዌብሳይት ናቶም እውን ከምኡ ኢሎም ኣለዉ። እቲ ኣፕሩቫል ሲ ንሶም እዚ ኣፕሊኬሽን እናተቐቢሎም እዞም ወልካም ኮርፕ ናብ ኢሚግሬሽን ክሕልፍዎ እዮም። ንሶም እዮም ኣፕሩቭ ዝገብሩን ዘይገብሩን እቲ ኬዝ ሪኦም ማለት እዩ። ስለዚ፣ ፅቡቕ ዕድል ይምነ ንኩልና እቶም ንመልእ ዘለና፣ እቶም ኦልሬዲ ዝመላእና እውን እንድሕር ኣለና ኮይና፣ እዚኣ ናይ ሎሚ ግን ደጊመ ክፀቕጠላ ዝደሊ ዝኾነ ይኹን ኬዝ ዝጀመርናዮ ቅድሚ ምግዳፍና፣ ካብኡ ሓሊፍና ዓዲ ክንቅይር ቅድሚ ምሕሳብና፣ ዝኾነ ይኹን ውሳኔታት ቅድሚ ምውሳንና፣ እዚ ናተይ ይኹን ናይ ካልኦት ፓብሊክ ኢንፎርሜሽን ሰሚዕና ከይንውስን ደጊመ ሓደራ ክብል ይፈቱ። ንግሊ ዝምልከት ሕቶታት ንጠበቓ፣ ናይ ኢሚግሬሽን ጠበቓ ክንሓትት፣ ንዕኦም እውን ብኣካል ሓቲትና ኣብቲ ዌብሳይት ኣቲና ይኹን ብኢሜይል፣ ነቲ ናህና ኬዝ ዝኸውን መልሲ ረኺብና ክንውስን እየ ዝሕብር። ስለትከታተሉኒ የመስግነኩም። ኣብ ዩቲዩብ ቻነል ኣቲኩም ብዙሕ ኢንፎርሜሽን ክትረኽቡ ትኽእሉ ኢኹም። ብርሃን ዩቲዩብ፣ ሼር፣ ላይክ፣ ሳብስክራይብ ብምግባር፣ ንቻነለይ ክትድግፍዎ ድማ ብትሕትና ይሓትት።